سلام كما يتوالو زخبركم تخاتاتل تفنوي ار تي في ساعتنا اخيلون لو محمص 10 مسكرم فرق معلتن فرقان استرالو زيانات وشطن وصان حزنا لكم قريبنا لنا كسافت امم سانا كتصنحو بخبز زقدم ليديا تخلا مريامي فلما كاننا طبتاتو حرصت مهرتم ابقفو كساب زاتو غراوتم كابالع كتكاتلو مينستر حرشا طويعو نبرتي وقرتت سلاسة أرنفوت أجمعتهم يفتح كم زلوا جليتهم نبرت أفانبو أب كبابهم استوادده أقل قلت عنا أب علتاوي هوتهم عبا استوات يقبر كم زلوا جليتهم تتقررت وجنات ليبيا وتقيتا وركب كم زكايرو تقاليحهم بدرجة علم قطر إنساتات زقدام بالعلي كل التسيسو كم زبودة لتحبيرهم بريزيدنت ترامب قال كفال كابتي على عراق توافير زركب سراويت هاجرون المسحب ودينو حرصت قنتي عب مخته ورارن بتاز قبرو زلو زمسكن ابركتم مهرتم ابقفو كساب زاتو غراوتم كابالع ككتاتلو مينستر حرشا صويعو بزعبا زيسترالو تصابالو ارسي مسمرو كاب زحلفه ورحنا حسه اب قال كبابيتات هاجرنا زترايه عم بطام مدربدان مقصر زكاير زلو مخته ادمعو وصيت يمزغب كونتلو اتحدغا غنا مولو بمولو سلازي تقنطته حرصت مهرتم ابقفو كساب زاتو غراوتم كابالع ككتاتلون اوانا وحبريتا كم محلالفون مينستر حرشا طويعم بمسرت علتاوي صبصاب مخته انبطا اب زرابعتي زبزحن نطفتات مقصر وراران بطا اب زوبا سيميناو قيح بحرك كايدن كله اب وشت 3 معلتات طراي اب لعل 200 هكتار عود سرحات كم تخايده كفل تخايللهم لعل فرقي كابتي اب زوبا سيميناو قيح بحري تخاسيت زلو ورار اب نو زوبا اف عبد كبابيتات مهيان نارو تبعاتن كوينو نمقصارو بلعل توفاينت ابالات حيلتات مكلخال ممحدارن كيلاتات حرشان وصيتاو سراح كم تسلاسله حزباوي ركبات مينستر حرشا حبيرم ابتو زوبا كم مفارق ورحن حسات حيزو بتقلال لا اب لعل 720 هكتار عوتنا مقصاران بطا نطفتات تسلاسيللهم اب زوبا عن سبا دما اب نزوبا هابرو ممحجار كباب عاريتاي اب لعلي 42 هكتار بمتحبار حزبن سراويتن صربالع مدهانيت بمنطق وصيتاوي نطفتات مخته انبطا كم تخايده ابتو زوبا تخصيتو زنبره وراران بطا دما بتزامادي اب رجو كنتات كم زركب كابتو زوبا زترخ بحبريتا ينصر اب زوباكاش باركانو زوبا سلعه كبابي طحرا اب لعل 5 هكتار زعسله وراران بطاون عود قصصراوي سراح ككايدلون كله اتمخته يغصل كم زلو تفليطلم بزيكازي اب زوبا دوباو قيح بحرين نو زوباتات ماكل دنكاليان ارعتان زتخسته كوبكوبتان مطفا بزغصل زلو وهود سراح زاغيت ابستات 28 هكتار تزرغيحو زنبره كوبكوبتا اب قصصر كم زوعله كابتو زوبا زترخ بحبريتا ينصر نبرتي من محدار كبابي وقرتت نوزوبا الشعب سلام مأكلاي بوتات ستطرنفو ناي محبراوي أقلقلوتات طلباتهم ببمدرخونا تمالي زنبرهم تقامات يقالل كمزلو قليتهم نساتهم نيارينا بزحبوا حبريتا أبزح على عامتات بسنك زي مترنافهم زقاتمهم زنبرة تقامات بمذكر مستطرنفو أقلقلوتات ماي تمرتن تعنان كم توادد لهم أرديهم مترناف عدتات مسارت معبالة مخانو بقبر خمتا جنزبو زتقصتهم وحبتريتا كاب قلب نابو وقرتت زوسد 10 كيلومتر نحمد ترجع بوفرات لتسجنوا نفس صورات يخونا حمومات بزيت أجمنا بحكمنا كملالسو كيلو مهلهم أبريهم أما حضرنا زوبا الشعب عطو أبو بكر إبراهيم بقديو نبرت زوس دوزلو قدس تبغسوتات وتصيت طرنافه مخانو بمتقاس ابتخباب زكايد وافريكا كم قدام النتاتو خصغبر مخانو ارغاغيصو وقرتت كاب شعب استات 7 كيلومتر نشنخ معراب اتركب كوينا استات 700 سدرابيتات ينبرام نبرتي أفانبون وزوبا مأكل دنكاليا أب كبابيهم تستوادده أقلقلوت تعنا أب موحس تعنو من علتاوي هيوتو من عبا استوات ويقبر كمزلو قليتهم أقلقلوت تعنا أب كربا مركب تور علتاوي هيوت زقالت عبت أقامو خانو زتقصم توموهب تريتو أب رأستين أب تكال تعنا بأكل بمخارج رخبو أقلقلوت موياوين نب عدتاتنا تنقصاصو زهبو تعنا ومخرن زقبرو كتتلن أفلتقوم أب مسفح كم زحقزهم حبيرهم قدمي حجي مس أقلقلوت حرس بزتحاحاز أب
ጥዕና ነፍሰ ጾራትን ዕሸላትን ዓብ ፀገም ከጋጥም ምጽንሑ ብምዝካር ድማ ኣብዚ እዋን እዚ ግን ጥዕና ኣዴታትን ዕሸላትን ከም ተዋሕሰ ሃሳይ ልምድታት ድማ ብንቕሓት ይቃለስዎ ከም ዘለዉ ኣረዲኦም መደበር ጥዕና ኣፋንቦ ኣገልግሎታት ሕርሲ ክንክን ቅድምን ድሕርን ሕርሲ ምክትታል ዕቤት ቆልዑ ክታበት ላቦራቶርን ኣገልግሎት ምኽርን ማዕዳን እትህብ ኮይና ኣብ ምምሕዳራት ከባቢ ኣፋንቦ ማብራን ኣፍናቡን ዘለዋ 15 ዓድታት ተገልግል ኣብ ንኡዞባታት ገላነፍሕን ጸሮናን ብምኽንያት ቅዱስ በዓል ዮሐንስ ንስድራ ስዋኣት ጠዋሪ ዘይብሎም ስድራ ቤታትን ስንኩላንን ደገፍተ ገይሩ በዚ መሰረት ኣብ ንኡዞባ ገላነፍሒ ብ8 መስከረም ገበርቲ ሰናይ ዓዲ 5 ዝለገስዎ ልዕሊ 105,000 ናቕፋ ክከፋፈል እንከሎ ኣብ ዓዲ ቀሺ ድማ 123,000 ናቕፋ ብተመሳሳሊ ኣገባብ ተመቃሪሖም ኣብ ዓዲ ምስጋድ ክልተ ኣስማቶም ክትቀስ ዘይደለዩ ገበርቲ ሰናይ ዘወፈይዋ 5,700 ናቕፋ ድማ ንጽጉማት ስድራ ቤታት ተዋሂቡ ኣብ ንኡዞባ ጸሮና ድማ ጨንፈር ማሕበር ሓርበኛታት ስንኩላን ኩናት ኤርትራ ን10 ጽጉማት ተኣለይትን ተጣየስትን ስንኩላን ኩናት ገንዘባዊ ሓገዝ ገይሩ ዜናታት ውሽጢ ሃገር እዚ ክትከታተልዎ ፀናሕኩም ነይሩ ክቡራት ተዓዘብትና ድሕሪ ዝሓፃር መሰጋገሪት ዝቐርብ ኣህጉራዊ ዜናታት እዩ ምሳና ፅንሑ ተጻረርቲ ወገናት ሊብያ ቅልውላውቲ ሃገር ንምህዳ ብመንጎኘት ሞሮኮ ዘካይድዎ ርክብ እወታዊ ውፅኢት ከም ተረኽቦ ተቓሊሑ ዝርዝር ስምምዓት ናይቲ ካብ 6 መስከረም ኣብ ወደባዊት ከተማ ቦዝኒካ ሞሮኮ ክካየድ ዝጸንሐ ርክብ እኳ እንተዘይተገልጸ መንግስቲ ሊብያን ተቃወምቱን ሕድገታት ክገብሩ ከም ተራዳድዩ ዝቃላሕ ዘሎ ክልቲኦም ወገናት ምቁራጽ ተኽሲ ክገብሩ ምዃኖም ብ22 ነሓሰ ከም ዝሓበሩ ጸብጻባት ይገልጹ ኪዳን ሰሜን ኣትላንቲክ ኔቶ ኣብ 2011 ኣብ ሊብያ ድሕሪ ዝገበሮ ምትእትታው ገለ ክፋልታ ሰሜን ኣፍሪቃዊት ሃገር ኣብ ትሕቲ መንግስቲ ገለ ክፋል ድማ ኣብ ትሕቲ ተቃወምቲ ወገናት ተመቃቂሉ ከም ዘሎ ይፍለጥ ኣብ መንጎ ክልቲኦም ተቐናቐንቲ ወገናት ብፍላይ ካብ መጀመርያ 2020 ክካየድ ብዝጸንሐ ውግእ ሰብኣውን ጸጥታውን ክሳራታት ከም ዝወረደ ቅልውላውቲ ሃገር ድማ ከም ዝኸረረ ጸብጻባት ይሕብሩ ቁጥር እንስሳታት ዘገዳም ብደረጃ ዓለም ኣብ ውሽጢ ዝሓለፈ 50 ዓመታት ብልዕሊ 2 ሲሶ ከም ዝጎደለ ጸብጻባት ሓቢሮም እቲ መጠን ምንቁልቋል ኣብ ካልእ እዋን ካብ ዘጋጠመ ተመሳሳሊ ተርእዮ እቲ ዝበዝሐ ምዃኑ እቶም ጸብጻባት ብተወሳኺ የረድኡ ቀንዲ ጠንቂ ናይቲ ተርእዮ ዘይቁርዒ ንጥፈታት ደቂ ሰብ ኣብ ኣከባቢ ምዃኑ ዝገለጹ ክኢላታት ሰባት ኣብ ኣጠቓቕማ ጸጋታት ጥንቃቕ ክገብሩ ኣተሓሳሲቦም ብመሰረት ጸብጻባት ኣከባቢ ደቂ ሰብ ንልዕሊ 3/4 ተፈጥሮኣዊ ጸጋታት መሬት ከብርስዎን ከለዉ ንልዕሊ 40 ሚእታዊት ጸጋታት ማያዊ ኣካላት ድማ ካብ ጥቕሚ ወፃኢ ከም ዝገበሩ ተፈሊጡ እዚ ኣብ ከባቢ ዝወርድ ዘሎ ዕንወት ኣሽሓት ዓሊት እንስሳታት ብሰንኪ ሕፅረት መሰረታዊ ጠለባት ህይወት ካብ ገጽ ምድሪ ክጸንቱ ከም ዝገደዶም ዝግለጽ ዘሎ ብሰንኪ ክሊማዊ ለውጢ ዝስዕብ ሓደጋታት ባርዕ ዕለቕልቕን ብከላን ገለ ካብቶም ቀንዲ ጠንቅታት ምንቁልቋል ቁጥሪ እንስሳታት ዘገዳም ምዃኑ ይጥቀስ ደቂ ሰብ ልዕሊ 90 ሚእታዊት ጠንቂ ክሊማዊ ምምዝባል ምዃኖም ክግለጽ ጸኒሑ ፕሬዚደንት ኣሜሪካ ዶናልድ ትራምፕ ገለ ክፋል ካብቲ ኣብ ኢራቅ ተዋፊሩ ዝርከብ ሰራዊት ሃገሩ ክሰሓብ ምዃኑ ኣሚቱ ምምሕዳር ፕሬዚደንት ትራምፕ ኣብ 2014 ሰራዊት መንግስቲ ኢራቅ ኣንጻር ሽበራዊ ሓይሊ ዳዕሽ ንዘካይዶ ዝነበረ ወተሃደራዊ ወፍሪ ንምድጋፍ ንዝተዋፈረ ልዕሊ 5,000 ተዋጋእ ሰራዊት ኣሜሪካ ናብ 3,000 ከብርዶ ወጢኑ ምህላው እዩ ዝግለጽ بزيك أزي بريزيدنت ترامب أب أفغانستان عسكرو كاب زركب لعل 8600 سراويتون توسخ إن مسحب كحبر تثبيت يقبرلو بريزيدنت ترامب أب سلطان بزمت قالو هاجرو أب استفلالي كورنعات علم زركب زي بقع كينات كبل زتقصو جتات نمهدا سراويت زوافرت له كبابيتات مختمتخ قبرلو مخاني تمباتي عنيرو نزكون مقبار من محدار بريزيدنت ترامب أب أفغانستان مسجلة طالبان سمع سلام بمختام أب تهاجر زركب سراويت أمريكا تغليلو نمسحب زخل تبقصو كوسدين كله أب عراق دما ملافن تزخونا أب الهاجرات كيران سمين أتلانتيك نيتو أب محلاو تان سلام من عراق زهلوان ستافي كعبيايو زتسوع زلام
ኣብ ግሪኻዊት ደሴት ሌስቦስ ኣብ ዝርከብ ሓደ ካብ ዝዓበዩ ማዕስከራት ስደተኛታት ብዘጋጠመ ሓደጋ ባርዕ ከቢድ ንዋታውን ማሕበረ ቁጠባውን ክሳራታት ከም ዝወረደ ተቃሊሑ እቲ ማዕስከር ሙሉእ ብሙሉእ ከም እተሃመኸ ዝገለጹ ናይ ቀረባ ተዓዘብቲ ኣብኡ ክቕመጡ ዝጸንሑ ኣሽሓት ዘይሕጋውያን ስደተኛታት ብዘይ መጽለሊ ከም ዝተረፉ ኣረድዮም ጠንቅቲ ትማሊ 9 መስከረም ዘጋጠመ ሓደጋ ንምፍላጥ መርመራ ይካየድ ከም ዘሎ ዝሓበሩ ሰበስልጣን ሲቪላዊ ድሕነት ግሪኽ ኮኔልካ ዝተገብረ ክኸውን ከም ዝኽእል ኣሚቶም ኣለው መንግስቲ ግሪኽ ብሰንኪ ሓደጋ ኣብታ ደሴት ን4 ኣዋርሕ ዝጸንዕ ህጹጽ ናይ እዋን ሓደጋ ድንጋገ ኣውጅሎ እዚ ከምዚ ኢሉ እንከሎ ብሰንኪ ባርዕ ግሪኽ እትርከበን ሃገራት ኤውሮጳ ኣብ እተሓሕዛ ስደተኛታት ብዘለወን ሸለልትነት ይውቀሳየን ኣሜሪካ ምስ ኣባል ሃገራት ምትእኽኻብ ደቡባዊ ምብራቕ ኤስያ ማለት ኣስያን ዝጸንሓ ዝምድና ንምድንፋዕ ከም እትሰርሕ ኣፍሊጣ ጸሓፊ ጉዳያት ወጻኢ ኣሜሪካ ማይክ ፖምፔዮ ብ9 መስከረም ዓመታዊ ዋዕላ ምስ ዘካየዱ ሚኒስትራት ጉዳያት ወጻኢ ኣባል ሃገራት እቲ ምትእኽኻብ ኣብ ዘካየዶ ማንዛዊ ርክብ ሃገሩ ነቲ ምትእኽኻብ ኣድላይ ደገፍ ከም እትገብር ኣረድዮም ኣሜሪካ ለበዳ ኮሮና ቫይረስ ንምምካት ከምኡውን ብሰንኪቲ ለበዳ ንዝሰዓበ ቁጠባዊ ክሳራታት ንምሕዋይ ምስተን ሃገራት ከም እትተሓጋገዝ ሚኒስተር ፖምፔዮ ሓቢሩሎ ይኹን እምበር ኣሜሪካ ነተን ሃገራት ክትገብሮ እትኽእል ደገፍ ብዝርዝር ኣይገለጸትን ምትእኽኻብ ኣስያን ንብሩኔይን ካምቦድያ ኢንዶኔዥያ ላኦስ ማሌዥያ ሚያንማር ፊሊፒንስ ሲንጋፖር ታይላንድን ቪየትናምን ይሓቁፍ ኣብ ምዕራባዊ ሕብራት መንግስታት ኣሜሪካ ብሓፈሻ ክፍለ ሃገር ካሊፎርኒያ ድማ ብፍላይ ተኸሲቱ ዘሎ ሓደጋ ባርዕ መሮር ብብርቱዕ ንፋስን ሙቐትን ተደፊኡ ካብ ቁፅጥር ወፃኢ ምዃኑ ተሓቢሩ ኣብ ግዛኣት ካሊፎርኒያ ተኸሲቱ ዘሎ 25 ሓደጋታት ባርዕ መሮር ኣብ ልዕሊ 840,000 ሄክታር ዕንወት ምውራዱ ዝሕብሩ ጸብጻባት ኣብ ትሕቲ ቁፅጥር ንምውዓሉ ብመካይን ነፈርትን ሄሊኮፕተራትን ዝተደገፉ ልዕሊ 15,000 ኣባላት ኣሃዱታት ምጥፋእቲ ሓዊ ተዋፊሮም ከም ዘለው ተገሊጾም እቲ ብ4 መስከረም ዝተለዓለ ሓደጋ ብዝፈጠሩ ስጋት ብኣሽሓት ዝቑጸሩ ካብ ቤት ንብረቶም ከም ተመዛበሉ ዝጠቕሱ ጸብጻባት ኣብ ዝሓለፈ ቀዳመ ሰንበት ኣብቲ ክፍለ ሃገር ዝተኸስተ ልዑል ሙቐት ዝዓብለሎ ኩነታት ኣየር ነቲ ባርዕ ንምቁፅጻር ንዝካየድ ዘሎ ጻዕሪ ከንቱ ከም ዝገበሮ ኣረድዮም እቲ ሓደጋ ዝፈጠሩ ዒግታት ትኪ ዘስዓቦ ብከለ ኣየር ክሳብ ሰሜናዊ ወሰናስን ካናዳ ምብፅሑ ዝሓበሩቶም ጸብጻባት መጠን ርኤት ብልዑል መጠን ነኪዩ ከም ዘሎ ሓቢሮም ብሰንኪቲ ብከለ ኣየር ብሄሊኮፕተራትን ነፈርትን ዝካየድ ዝነበረ ስራሓት ምጥፋእቲ ሓዊ ከም ተሰናኸለ ተገሊጹ ብመሰረት ጸብጻባት ሜትሮሎጂ ኣሜሪካ ኣብ ግዛኣት ካሊፎርኒያ ባርዕ መሮር ብብዝሒ ዝኽሰተሉ ወቕቲ ገና ብሕጂ ዝመጽእ ብምዃኑ መጠን ወሪዱ ዘሎ ዕንወት ብተዓጻጻፊ ክዛየድ ዘሎ ተኽእሎ ልዑል ምዃኑ ይእምቱ ናይ መወዳእታ ዜና ኣብ ወሰናስን ስሪላንካ ሓደጋ ባርዕ ዘጋጠማ ነዳዲ ዝፀዓነት ዋንነት ህንዲ ዝኾነት ዓባይ መርከብ ብገለ ክፋላ ነዳዲ ተልሑኽ ምህላዋ ተገሊጹ ኣብታ 2 ሚልዮን በርሚል ነዳዲ ዝፀዓነት መርከብ ዘጋጠመ ሓደጋ ባርዕ ሙሉእ ብሙሉእ ኣብ ትሕቲ ቁፅጥር ከም ዝኣተወ ዝጠቐሱ ሰመዚ ስሪላንካ ተኸሲቱ ንዘሎ ላሕኪ ደው ንምባል ጻዕርታት ይካየድ ከም ዘሎ ኣረድዮም ነቲ ብከላ ንምንጻህ ድማ ምስ ሓይሊ ባሕሪ ህንዲ ብምትሕብባር ሓያል ጻዕሪ የካይዱ ምህላዎም እቶም ሰመዚ ብተወሳኺ ገሊጾም ነታ መርከብ ተወሳኺ ዕንወት ጋጠማ ናብ ውሕስ ከባቢ ንምግዓዛን ጸይራቶን ዘላ ነዳዲ ንምግዓዝ እውን ይስራሕ ከም ዘሎ ተሓቢሩ ኣብ ዝሓለፈ ወርሒ ነሓሰ ልዕሊ 4,000 ቶን ነዳዲ ጽዒና ዝነበረት ዋንነት ጃፓን ዝኾነት መርከብ ኣብ ወሰናስን ደሴታዊት ሃገር ማውሪሸስ ኣብ ዝበጽሓትሉ ብዘጋጠማ ሓደጋ ናብ ክልተ ብምግማዓ ከቢድ ኣከባቢያዊ ብከላ ዘኸተለ ላሕኩ ነዳዲ ከም ተኸስተ ይዝከር ንሎም ሓሙስ ቀትሪ ዝተዳለወ ሓፈሻዊ ዜናዊ መሰናድኦና ኣብ ሰያዚሙሎ ክብራት ተዓዘብትና ንሳኻና ብምጽራሕ መስክን